ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ፍቅሪ ናይ ክርስቶስ ምስ ኩልኩም እዩ ኣንዓኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ሎም ድማ ናይ መዓልቲ ቃል ድብል ፕሮግራም ከምቲ ኩሉ ግዜ ነቕርበልኩም ሒዝናልኩም መጺና ኣለና ሎም ነቕርቦ ቃል ኣይትፍረድ ዝብል ኣይትፍረድ ወይ ድማ ኣይትፍረዲ ብዙሕ ግዜ ኣብ ብዙሓት ሰባት ካብ ዘጋጥም እንሪኦ ሽግራት ናይ ምፍራድ ሽግር እዩ እቲ ዝገርመኩም ነገር እግዚአብሔር ንባዕሉ ጎይታና ኢየሱስ ክርስቶስ ኣብ ናይ ፍርዲ መንበሩ ኣይተቆመጠን እሱ ኣብ ናይ ፍርዲ መንበሩ ከይተቆመጠ ሰባት ቀዲምናዮ ኣብ ናይ ፍርዲ መንበር ምቁማጥ በጣዕሚ ጌጋ እዩ ጎይታ እኳ ዘይገበሮ ንሕና ቀዲምናዮ ክንገብሮ መሕሳብና በጣዕሚ ጌጋ እዩ ምኽንያቱ ናይ ምፍራድ ነገር መጽሓፍ ቅዱስ ክዛረበና ከሎ ብብዙሕ ዓይነት መንገዲ የጠንቀቐና እዩ ጎይታና ኢየሱስ ክርስቶስ ኣብ ናይ ጸጋ ዝፋን ይዘሎ ኣብ ምሕረት ይዘሎ ሕጂ ኢየሱስ ክርስቶስ ንዘለኣሎም ጎይታ እዩ ንብዙሓት ድማ ብምሕረቱ ብለውሃቱ ብጸጉኡ ናብ መንግስቱ ንምምጻእ ኣፍ ደገ ኸፊት እዩ ዝጽበዮም ዘሎ ንሕና ግን ንጎይታ ቀዲምናዮ ንብዙሓት ሰባት ብምፍራት ልቦም ክንሰብር ኣይግበአናን እዩ መጽሓፍ ቅዱስ ኣብ ወንጌል ማቴዎስ ምዕራፍ 7 ካብ ጥቕሲ 1 ክሳብ 2 ከምዚ ይብል ብዝፈረድኩምሉ ፍርዲ ክፍረደኩም ብዝሰፈርኩምሉ መስፈሩን ክስፈረልኩም እሞ ከይፍረደኩም ኣይትፍረዱ ከይፍረደኩም ኣይትፍረዱ ኢየሱስ ንዘለኣለም ጎይታ እዩ ገለገለ ነገራት ኣብ ህይወት ተቀዳዲምና ንገብሮም ሳዕቤኖም ተመሊሱ ንዓና ይዝኸውን ምኽንያቱ እንገብሮ ሓሊፉ ስለ ዝጸንሐና ንዓና ካኹም የጋጥመና እዩ ስለዚ ሎሚ ብናይ ሰባት ውድቀት ብናይ ሰባት ስንፍና ብዝተፈላለየ መንገዲ ንኽንፈርዶም እንተደኣ ዘቃላጥፈና ኮይኑ ንኽንፈርዶም እንተደኣ ዘቀዳድመና ኮይኑ ኣብ ክንዲ ምንብርካኽ ስልዮም ኣብ ክንዲ ብምሕረት ምርኣይ ኣብ ክንዲ ብጸጋ ኣምላኽ ደው ክብልዮም ኢልና ምእማን ንኽንፈርዶም ጥራሕ እንድሕር ንጓዮ ኮይንና ጽባሕ ንጎውን ንዓና ዘይሕልፉ ዝፋረዱ ኣቅድሜና ክጸንሑና እዮም ምኽንያቱ ሰብ ነቲ ዝዘርኦ እሱ ሓሊፉ ስለ ዝጸንሖ ሰብ ነቲ ዝዘርኦ ንዑ ሓሊፉ ስለ ዝዓጽዶ ገለገለ ሰባት ምንም ምሕረት ዘይብሎም ሰባት ኣለዉ እግዚአብሔር እኳ ብብዙሕ ምሕረት ንሰብ እንዳሓቆፈ እሶም ግን ካብ ኣምላኽ ሓሊፎም ንሰብ ብፍርዲ ደው ከብሉ ዝደልዩ ሰባት ኣለዉ እግዚአብሔር ንባዕሉ ኣይፍቅደልኩምን ኢኹም ክትገብሩ ኣምላኽ ንባዕሉ ኣይፍቅደልናን ኢኹም ንኽንገብር ምኽንያቱ ንማንም ሰብ ክንፈርድ ናይ እግዚአብሔር ፍቓድ ኣይኮነን ናይ እግዚአብሔር ፍቓድ ኣይኮነን መጽሓፍ ቅዱስ ከምዚ ይብል ኣብ ወንጌል ዮሐንስ ክዛረብ ከሎ ምዕራፍ 8 ኣብ ጥቕሲ 15 ንስኻትኩም ፍርዲ ስጋ ኢኹም እትፈርዱ ዘለኹም ኣነስ ንሓደ እኳ ኣይፈርድን ነይሩ ኣይገርመኩምን ጎይታና ኢየሱስ ክርስቶስ ባዕሉ ንስኻትኩም ናይ ስጋ ፍርዲ ኢኹም ትፈርዱ ዘለኹም ኢሉ ዝገርም ነገር እዩ ሰብ ክፈርድ ከሎ ካብ ስጋ ተበጊስ እዩ ዝፈርድ ካብ ስጋ ተበጊስካ ትፈርዶ ፍርዱ ኩሉ ድማ ሓሶትን ጌጋን እዩ ምኽንያቱ ገለገለ ነገራት ኣብ ሰባት ንሪኦም ጌጋ ኣብ ልቦም ኣቲና ልቦም ከመየሎ ስለቲ ነገር ግን ኣይንፈልጥን ኢና ስለዚ በቲ ብደገ ንሪኦ ጥራሕ ጃጅ ክንገብሮም ንጎይ እንድሕር ኮይንና ምናልባሽ ልቦም ቁኑዕ ክኸውን ይኽእል ምናልባሽ ልቦም ኣብ ቅድሚ እግዚአብሔር ዝበክ ዘሎ ክኸውን ይኽእል ምናልባሽ ልቦም ኣብ ቅድሚ እግዚአብሔር ዝተነስሐ ይኸውን we don't know ስለዚ ልቦም ከይፈለጥና ንፍርዲ እንተደኣ ተቐዳዲምና ኩሉ እቲ ንገብሮ ናይ ስጋ ፍርዲ ጌጋ ኢልዎ ኢየሱስ ክርስቶስ ንስኹም ናይ ስጋ ኢኹም ትፈርዱ ኢልዎም ኣነ ግን ንሓደ እኳ ኣይፈርድን ኢሎም እግዚአብሔር ኣምላኽ ስሙ ዝተባረኸ ይኹን ስለዚ ከምቲ መጽሓፍ ቅዱስ ዝብሎ ሰብ ነቲ ኣብ ቅድሚ እዩ ዘሎ እዩ ዝርኢ ኢሉ እግዚአብሔር ግና ንልቢ እዩ ዝርኢ ኢሉ ኣሕዋት ገለገለ ሰባት ካብ ኣክሽኖም ተበጊስኩም ንኽትዛረብዎም ኣይትውግዩ ኣትሊስት ሓቐንኦም ኣስተውዕልዎ ኣትሊስት ልቦም ርእይዎ ንምንታይ እዮም ከምኡ ዝገብሩ ዘለዉ ሕሰቡ ገለገለ እኮ ሰናይ ነገር እንዳሓሰቡ ካብ ፍልጠት ዋሕዲ ዝተለዓለ ካብ ናይ ምርዳእ ዋሕዲ ዝተለዓለ እቲ ንሰናይ ሓሲቦም ዝገበርዎ ጌጋ ዝኾነ ስጉምቲ ዝወስዱ ሰባት ኣለዉ ግን እቲ ጌጋ ስጉምቲ ምውሳዶም ዘይኮነ ዋና ነገር ሓቐንኦም እንታይ እዩ ልቦም እንታይ እዩ እንታይ ሓሲቦም እዮም ገይሮሞ ሪኹም ንገለገለ ዝገበርዎ ነገር ኣክንዲ ትስኢልካ ትፈርዶም እዚ ከምዝን ከምዚኣ ምግባርካ ተጋጊኻ ከምዚኣ ትኽክል ኣይነበረትን በዚኣ እንተ ትገብርያ መሓሸ ነይሩ ኢልና ብቕልጡፍ ናብ ልቦም ክንመልሶም ንኽእል ሰባት ኣለዉ ግን ብምፍራድ ንልቦም ክንሰብሮም ናይ እግዚአብሔር ፍቓድ ኣይኮነን ስለዚ ኣይትፍረዱ እግዚአብሔር ኣምላኽ ማንም ሰብ ንማንም ሰብ ክፈርድ ኣይፍቅድን እዩ መጽሓፍ ቅዱስ ክዛረብ ከሎ ኣብ ወንጌል ሉቃስ ምዕራፍ 6 ጥቕሲ 37 ኣይትፍረዱ ኣይክትፍረዱን ኢኹም ኣይትኾንኑ ኣይክትኩነኑን ድማ ኢኹም ሕደጉ ክሕደገልኩም ውን እዩ ሃቡ ክወሃበኩም እዩ እቲ በቲ እትሰፍሩሉ መስፈር ክስፈረልኩም እሞ ጽቡቕ እተሰጎደን ንኹኑኽ እተፋረወ መስፈሪ ኣብ ሕቑፈይኹም ይሃልኹም ክህብኹም እዮም ኢሉ
ኢየሱስ ክርስቶስ ንዘለዓለም ጎይታ እዩ ጎይታ ሓደ ነገር ይተዛሪቦም እንተ ደኣ ትኩንኑ ኮንኩም ክትኩኖ ዲኹም እንተ ደኣ ትፈርዱ ኮንኩም ክትፍሮ ዲኹም እንተ ደኣ ትቡ ኮንኩም ደኣ ክወሃበኩም እዩ ሰብ ነቲ ዝገብሮ ነገር ንዑ ይዝዓጽዶ ይዝብሎም ዘሎ ስለዚ ከይንኹነ ንደል እንድሕር ኮይና ዘጨንቁና ሰባት ቅድሜና ከይረኽቡና ንደል እንድሕር ኮይና ንሕና ከዓ ንሰባት ብውድቀቶም ኣይነጨንቆም እንተ ደኣ ንሰባት ነጨንቅ ኮይና ብውድቀቶም ብስንፈቶም ብዝተፈላለየ ዝኸድዎ ጌጋ ጽባሕ ንጎ ንዓና ዘጨንቁ ቅድሚት ክጸንሑና እዮም ስለዚ ኣይትኾንን ጽባሕ ንጎ ድኹኑ ድኻ ከይጸንሑኻ ኣይትፍረዱ ጽባሕ ንጎ ፈረት ከይበስሑኺ እግዚአብሔር ኣምላኽ በዓል ብዙሕ ምሕረት እዩ ጎይታና ኢየሱስ ክርስቶስ ኣብ ዝፋን ጸጋ እዩ ዘሎ ንሕና እውን ከምኡ ኣብ ጸጋ ኮይና ንብዙሓት ብናይ ምሕረት ልቢ ብናይ ለውሃት ልቢ ነታ መንግስቲ ኣምላኽ ክኣትውዋ ኣፍ ደገ ንኹነሎም እግዚአብሔር ኣምላኽ ስሙ ዝተባረኸ ይኹን ስለዚ ኩልና ከምዚ ኢልና ንኣውጅ ሃሌሉያ እግዚአብሔር ኣምላኽ ስሙ ይባረኽ ኢየሱስ ክርስቶስ ጎይታ እዩ ስለዚ ኩልና ሓደ ጸሎት ሓቢርና ክንጽልይና እዚ ሕጂ ንጽልይ ጸሎት ድማ ብፍላይ ነቶም ንጎይታና ኢየሱስ ክርስቶስ ኣብ ህይወትኩም ዘይተቀበልኩምሞ ብዝተፈላለየ ዓይነት መንገዲ ንጎይታ ዘይትበቕዑ ኮይኑ ዝስምዓኩም ንህይወትኩም ንዝተፈላለየ ድኻማት ርኢኹም ናብ ኣምላኽ ንኸይትመጹ ትኸልከሉ ዘለኹም ሰባት ሎሚ ንዓኹም ትማዕጾ ክፉት እዩ እግዚአብሔር ኣምላኽ የፍቅረኩም እዩ ስለዚ ንዑ ሎሚ ናብታ መንግስቲ ኣምላኽ ተጸምበሩ እዚ መንግስቲ ኣምላኽ ክትጽምበሩዋ ትደልዩ እዚ ጸሎት እዚ ምሳይ ጸልዩ ወእግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ምእንተ ኃጢአተይ ከም ተሰቕለ የአምን ኣለኹ ኢየሱስ ክርስቶስ ምእንታይ ከም ዝሞተ የአምን ኣለኹ ኣምላኽ ብሳልሰይቲ መዓልቲ ካብ ምውታት ከብዘ ተንስኦ ንጎይታና ኢየሱስ ክርስቶስ ብምእማነይ ካብዛ ሰዓት እዚኣ ሓዳሽ ህይወት ተቐቢለለኹ ኣነ ውሉድ ኣምላኸ ኣሜን እዚ ውሳነ ዝወሰንኩም በዚ ብታሕቲ ዘሎ ኮንታክት ግበሩና ሻሎም